በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅዱስ ቤተ ክርስቲያን ትሁባ አገልግሎት ብኣንቃድዎን ብጥብዓትን ትከታተልዎ ዘለኹም እቲ ኣበሳናን በደልናን ዕሽነትናን ከይጸብጸበ ክሳብ ዝሰዓት ብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ዝረዳእናን ዝደገፈናን ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብጽሐዮ። ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ከዓ ረህዋ ሰላም ቅሳነት ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ሙፅሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚአብሔር ንዓይ ንህዝቡ ዝኸውን ህያው ቃሉ ኣብ አንደበተይ ከንብር ምእንቲ ኣብ ጸለትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጦጡኡ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ኣብቲ ሒዝናዮ ፀናሕና ኣርእስትና ናይ ቀዳማይ ናይ ፍርቂ ለይቲ ጸሎት ኣብ ዝሓለፈ ግዜና ዳልየት ብሂል ድልው እግዚአብሔር ካብ ቁፅሪ 25 ክሳብ 32 ዘሎ 8 ጥቕስታት ኢና ኣስተንቲና። እግዚአብሔር ብባህሪኡ ከም ሰባት ከም ፍጡራት ምድላው ዘየድልዮ ኩሉ ግዜ እግዚአብሔር ድልው ምዃኑ ድልውነት ናይ እግዚአብሔር ከዓ ንምሕረት ንተበጃውነት ንህይወት ምዃኑ ኢና ርኢና ከም ፈቃድ እግዚአብሔር። ኣርእስትና ኣብ መዝሙር ዳዊት 119 ቁፅሪ 62 ስለ ጽድቂ ፍርድኻ ከመስግነካ ፍርቂ ለይቲ ክትንስኤ። ልበ ኣምላኽ ዳዊት ፍርቂ ለይቲ ዝትንስኣሉ ዝነበረ ንጸሎት ዕላማ ጸሎቱ ክነግር ከሎ ስለቲ ጽድቂ ፍርድኻ ከመስግነካ ፍርቂ ለይቲ እትንስእ ኢሉ። ሎሚ ከም ፈቃድ እግዚአብሔር ንሪኦ ካብ 33 ክሳብ 40 ዘሎ ሄ ዝብል ማለት እዩ። ሄ ብሂል ህያው እግዚአብሔር እዩ። ሄ ማለት እግዚአብሔር ህያው እዩ። እዚ ህያው ዝብል ባህሪ ናይ እግዚአብሔር እዩ። ንማንም ፍጡር እግዚአብሔር ዝነበረን ዘሎን ንዘለዓለም ዓለም ሓሊፉ ዝነብርን እግዚአብሔር ብባህሪኡ ህልዊ እዩ። ልበ ኣምላኽ ዳዊት ኣብዚ ኣርእስቲ እዚ ብዛዕባ ባህሪ እግዚአብሔር ህልው ኩነታቱን ክገብሮ ዝመደቦ መደብን ጸሎቱ ዕላማ ጸሎቱ ኣብዛ ተኪሩ ኣሎ። ብዛዕባ ባህሪ እግዚአብሔር ክገልጽ ከሎ እንታይ ዝብል ፍርድታትካ ሰናይ እዩ። ንዓብን ንእሽዮ ንጻድቕ ንሓጥእ ንዝኣመነ ንዘይኣመነ ፍርዲ እግዚአብሔር ዘይልወጥ ፍርድታትካ ሰናይ እዩ እንዳበለ የመስግኖ። ብዛዕባ ባህሪ እግዚአብሔር ብዛዕባ ህልው ኩነታቱ ኣብ ምንታይ ኩነታት ከም ዘሎን ካብዚ ኩነታት እዚ ክወፅእ እንታይ ክገብር ከም ዘለዎን ከዓ ናብ እግዚአብሔር መደቡ ይገልጽ። ጸሎቱ የቅርብ። ጸሎቱ ከቅርብ ከሎ ከዓ ንምንታይ ዕላማ እዩ ዝሓቶ ዘሎ ክግበረሉ ዝደልዮ ዘሎ ኣርእስቲ ጸሎቱ ንምንታይ ዕላማ እዩ ዝደልዮ ዘሎ ብንጹር ኣቐሚጡሎ እዩ። ስለዚ ኣብ መዝሙር ዳዊት 119 ኢና ዘለና ክሳብ 33 ክሳብ 40 ዘሎ ማለት እዩ። ምዕራፍ እንደዘይጠቂሰ ኣብዘን ቁፅርታት እዚአን እንጠቅስ ኣለና ማለት እዩ። እግዚአብሔር መገዲ ስርዓታትካ መሃረኒ። መጀመርያ ዝጸለዮ ጸሎት መገዲ ስርዓታትካ መሃረኒ። መብዛሕትና ሰሚዕና ተማሂርና ነቲ ዝተማሃርናዮ ሸለል ስለ ንብል ከዓ እንታይ ኢሉ ክሳዕ መወዳእታውን ክሕልወ ንስኻ እንታይ ግበረኒ መገድታትካ መሃረኒ ስርዓታትካ መሃረኒ ኣነ ከዓ ክሳዕ መወዳእታ ክሕልወ እየ። ኣብ ቁፅሪ 34 ምስትውዓል ሃበኒ እሞ እዩ። ምስትውዓል ሃበኒ እሞ ንሕግኻ ክሕልዎ ብምሉእ ልበይ እውን ክገብሮ እየ። ሓንቲ ሓቲቱ ክልተ ነገር ክገብር ከዓ ምስ ኣምላኽ ቃል ኣቱ ምስትውዓል ሃበኒ እሞ ንሕግኻ ክሕልዎ ብምሉእ ልበይ እውን ክገብሮ እየ። ኣብ ቁፅሪ 35 ብኡኡ ባሂልኒ እሞ እዩ። ንስለ እምነት ንስለ መቕፃዕቲ ንስርዓት ንክሕሉ ዘይኮነስ
بوشتي انتاي بلني بوشتي به بلني وزي خاطي كابتي هلو كنتاتو نبلو بؤو باهي لني مو بمقد تأزازاتك أملالسني أبقصر سلاسان شدشن نلبي نام مسكرات كامبر نابس السعى جنزب أيتز باللوي كابت عرست صلاتو نلبي نام مسكرات كامبر نابس السعى جنزب أيتزم باللو أبقصر سلاسان شو عدتن نعيمتي كامر أي كنتنت ملسن بمقدها هياو قبرني نعيمتي كامر أي كنتنت ملسن بمقدها هياو قبرني أبقصر سلاسان شو منتن نتنا فرحت كاز مرحك آلكا أباريا خاصنا عيون قصر سلاسان شعتن فردتات كاسنا إمو نتز فرحو صرفي أرحق اللي قصر ربعانا يموداتا أنه تأزازات كان فق الله بصدقها هياو قبرن تأزازات كا انافق الله تهلو كنتاتو تأزازات كا انافق الله بصدقها هياو قبرني سلغالاتو እግዚአብሔር ዝተመስገነ ይሁን ሄ ብሂል ህያው እግዚአብሔር ሄ ማለት እግዚአብሔር ህያው እዩ ማለት እዩ እግዚአብሔር ንሊቀ ነቢያት ሙሴ ክግለጸሉ ሆሎ ንስኻ መን ኢኻ ደቂ እስራኤል መን እዩ ዝለኣኸካ መን እዩ ኢሎም ብዛዕባኻ ምስሓተቱንስ እስኻ መንነትካ እንታይ መን ኢኻ መንነትካ እንታይ እዩ ኢሉ ምስሓተቶ ኣብ ዘፀአት 3:14 እንታይ ዝብሎ ኣምላኽ ከኣኑ ሙሴ እቲ ዘለኹ እየ በሎ በለ ድማ ንደቂ እስራኤል እቲ ኣለኹ ናባኻትኩም ለኣኸኒ በሎ ሄ ብሂል ህያው እግዚአብሔር ኣምላኽኩም ፈጣሪኹም ጎይታኹም መድሓኒኹም ኣይበሎምን እንታይ ዝብሎ ዘሎ እቲ ዘለኹ እየ ንደቂ እስራኤል ከዓ በሎም እቲ ናባኻትኩም ዝለኣኸኒ እቲ ዘለኹ እየ ናባኻትኩም ልኢኽኒ ኣብ መወዳእታ ብዛዕባ ህላዊ እግዚአብሔር ክገልጽ ከሎ ኣብ ራእየ ዮሐንስ ምዕራፍ 1 ቁጽር 17-18 እንታይ ይብል ምስ ረአኽዎ ድማ ከሙት ኮይነ ኣብ ኣጋር ወደቕኩ ንሱ የማና ኢዱ አንበረለይ ከም ዝናበለ ኣነ እቲ ቀዳማይን ዳሕራይን እየ እቲ ህያው እየ እሞ ኣይትፍራህ መይተው ነበርኩ እንሆ ከዓ ንዘለዓለም ህያው እየ መርሖ ሞትን ሲኦልን ከዓ ኣሎኒ ስለ ቃላቱ እግዚአብሔር ዝተመስገነ ይሁን እግዚአብሔር ህያው ካብ ዘለዓለም ንዘለዓለም እግዚአብሔር ህያው በተተሰገወ ክርስቶስ ወልደ እግዚአብሔር ፍጹም አምላኽ ፍጹም ሰብ እዩ ስለዚህ ንተሰጋውነቱ ንድሕነቱ ክነግር ከሎ ሞይተውን ነበርኩ እንሆ ከዓ ንዘለዓለም ህያው እየ በተተሰገወ ተሰጋውነቱ እዩ ስለ ቃላቱ እግዚአብሔር ዝተመስገነ ይሁን ወእግዚአብሔር መገዲ ስርዓታት ካመሃረኒ ክሳዕ መወዳእታውን ክሕልው ልበ አምላኽ ዳዊት ቃል ከኣቲ ከሎ ስርዓታት ካመሃረና ኣነ ከዓ እንታይ ክገብር እየ ክሳብ መወዳእታ ክሕልዎ እየ ኣብ ምሳሌ ኣብ መሃሊ ምዕራፍ ይቕሬታ ኣብ መክብብ ምዕራፍ 7 ቁጽሪ 8 ካብ መጀመርታ መወዳእታ ይበልጽ እዩ ካብ መዓልቲ ምጅማር መዓልቲ መፈጸምታ ይፈልጽ ምክንያቱ ካብ ዕቢ መንፈስካ ዓቃል መንፈስ ይሓይሽ ካብ መዓልቲ ምጅማር መዓልቲ ምፍጻም ስለዚህ ልበ አምላኽ ዳዊት ክሳዕ መወዳእታ ክሕልው ኢሉ ቃል ዝኣቲ ዘሎ ወእግዚአብሔር መገድት ስርዓታት ካመሃረኒ ክሳዕ መወዳእታ ክሕልው ከመይ ካብ መዓልቲ ምጅማር መዓልቲ ምፍጻም ስለ ዝገልጽ እቲ ክሳብ መወዳእታ ክሕልው ዝብሎ ዘሎ እንታይ እዩ ምክንያቱ ብዙሓት ቀዳሞት ነይሮም ዳሕሮት ዝኾኑ ብዙሓት ብመንፈስ ጀሚሮም ብስጋ ዝወድኡ ብዙሓት ንጎይታ ረኺቦም ዝሰኣንዎ ስለ ዘለው ካብኡ ከጠንቅቐና ነብሱ ከጠንቅቕ ንዓና ከመለበ ምኾነና ክሳዕ መወዳእታ ክሕልዎ እየ ስለዚ ናይ ኩሉ ነገር መወዳእታ እቲ ፍጻሜ ዝኸውን እዩ ኣብ ማቴዎስ ምዕራፍ 10 ቁጽሪ 16 ጎይታናን መድሓኒናን ኢየሱስ ክርስቶስ ጽዋዓት ብዙሓት እዮም ሕርያት ገና ሂደት እዮም እሞ ከምኡ እቶም ዳሕሮት ቀዳሞት ክኾኑ እቶም ቀዳሞት ከዓ ዳሕሮት ክኾኑ እዮም ቅድም ነርካ ናብ ድሕሪት ካብ መምላስ እግዚአብሔር ይሰውረና ኣብ ድሕሪት እንተሊና ከዓ ንቅድሚት ክንጎይ ጻዋዒት እግዚአብሔር እዩ ክሳብ መወዳእታ ክሕልዎ እየ ስለዚ
ኣብቲ መዝሙርና ኣምላኸይ መድሓኒይ መወዳእታ ያጸብቀለይ ኢልና ንዝምሮ መዝሙር ንጽልዮ ጸሎት ወኣምላኽ መወዳእታና ጸብቀልና ሐዋርያ ቅዱስ ጳውሎስ ናብ ሰብ ገላትያ ብዝጻሓፎ መልእኽቱ ምዕራፍ 3 ቁጽሪ 3 ክሳዕ ክንዲ ዝዱዓያ ሲኢኹም ብመንፈስ ጀሚርኩምሲ ሕጂ ዶ ብስጋ ክትፍጽሙ ትደልዩ ኣለኹም እግዚአብሔር ይሰውረና ብመንፈስ ጀሚርካ ብስጋ ካብ ምውዳእ ብጽድቂ ጀሚርካ ብኃጢአት ካብ ምውዳእ ቅድሚት ነርካ ድሕሪት ካብ ምትራፍ እግዚአብሔር ይሰውረና ስለዚ ኸኣልባ ኣምላኽ ዳዊት ክሳዕ መወዳእታ ክሕልው ብዛዕባ ታሪክ ቅዱሳን ክንመሃር ከለና ኣሰር እምነቶም ከመይሎን ከም ዝነበሩን ከመይሎን ከም ዝሞቱ መወዳእታ ህይወቶም ማለት መወዳእታ ህይወቶም ናርአኹም ኣሰር እምነቶም ሰዓቡ ዓበይቲ ሐዋርያት ዓበይቲ ጻድቃን ዓበይቲ ሰማዕታት ዓበይቲ ባህታውያን ክኾኑ ክእል እዮም እታ መወዳእታ ግን መወዳእታ ህይወቶም ብኸመይ ሞዲኦም ክሳዕ መወዳእታ ክሕልው ሎሚ ቅዱስ ቤተ ክርስቲያን ሰሪዓትና ዘላ ክሳዕ መወዳእታ ክሕልው ክሳዕ መወዳእታ ምሳኻ ክነብር ኣብ ትሕቲ ዝኾነ ይኹን ኩነታት ንዓኻ ከስምር ንዓኻ ከገልግል ኢልና ንክንውስን እዩ ቁጽሪ 34 ምስተውዓል ሃበን እሞ ንሕግኻ ክሕልዎ ብሙሉእ ልበይ እውን ክገብሮ እዩ ምስተውዓል እንደዘየልዩ ንሕጊ እግዚአብሔር ከነለልየውና ክንፈልጠውና ንኽእልኒ ስለዚ እንታይ ኢሉ ምስተውዓል ሃበን ስለዚ ምስተውዓል ሃበን ዝብለካ ዘለኹ እንታይ ክገብር ንሕግኻ ክሕልዎ ብሙሉእ ልበይ እውን ክገብሮ እግዚአብሔር ምስተውዓል ይሃበና ምክንያቱ ኣብ ኢዮብ 28 እንታይ ይብል እነሆ ፍርሃት እግዚአብሔር ሲ ጥበብ እዩ ካብ ክፉእ ምርሓቅ ከዓ ምስተውዓል እዩ ሰብ ዝኾነ ይኹን ፍልጠቱ ዝኾነ ይኹን ደረጅኡ ዝኾነ ይኹን ጸግኡ ዝኾነ ይኹን ሓላፍነቱ ካብ ክፍኣት እንደዘይተኣልዩ ካብ ክፍኣት እንደዘይተኣልዩ ምስተውዓሉ ዝተደፍነ እዩ ካብዚ ከም ዝሰውረና ስለዚ ምስተውዓል ሃበን እሞ ሕጂ ምስተውዓል ዝሓቶ ዘሎ ንኽብሩ ንጥቕሙ ንስልጣኑ ንሽሞቱ ዘይኮነ ምስተውዓል ሃበን እሞ ንሕግኻ ክሕልው ብዛዕባ ትንልሙኖ ለማኖ ብዛዕባ ትንጸልዮ ጸሎት ንምንታይ ዕላማ ንጽልዮ ለና ምፍላጥ ብጣዕሚ ኣገዳሲ ስለዚ ምስተውዓል ሃበን እሞ ንሕግኻ ክሕልዎ ብሙሉእ ልበይ እውን ክገብሮ እዩ ምክንያቱ ምፍላጥ ብዘይ ምግብሪ እምነት ብዘይ ግብሪ ምውት ስለ ዝኾነት ንሕግኻ ክሕልዎ ብሙሉእ ልበይ እውን ክገብሮ እዩ ግን ንስኻ እንታይ ግበር ምስተውዓል ሃበኒ ምስተውዓል እንደዘይሂብካኒ ንሕግኻ ክሕልዎ ክገብሮ እውን ኣይክእልን ልበ ኣምላኽ ዳዊት በቲ እግዚአብሔር ዝሃቦ ጥበብ ወዱ ሰሎሞን ምስ መፀ እንታይ እዩ ዝብሎ ኣብ ቀዳማይ ነገሥት ምዕራፍ 3 ቁጽሪ 9 ነዚ ብዙሕ ህዝብኻ ደኣመን ክፈርዶ ይኽእል እምበኣርሲ ኣብ መንጎ ጽቡቕን ክፉእን ፈልዩ ንህዝብታት ምእንቲ ክፈርድሲ ንባርያኻ ኣስተውዓሊ ልቢ ሃቦ እዚ ግበረለይ እዚ ርሕቐለይ እዚ ሃበኒ ክንብል ከለና ንምንታይ ዕላማ ንብሎ ኣምላኽሲ እንታይ ንብል ኣለና ዘይኮነስ ስለምንታይ ንብል ኣለና እዩ ዘገድሶ እዩ ስለዚ ክፉእ ካብ ጽቡቕ ክፈልጥ ክፉእ ካብ ጽቡቕ ፈልየ ክፈልጥ ንህዝብኻ ከዓ ብሓቅን ብቕንዕናን ብጽድቅን ምእንቲ ክመርሕሲ ንባርያኻ ዘስተውዕል ልቢ ሃቦ ሰሎሞን ኣብ መጀመርያ ህይወቱ እቲ መንእሰይ ሰሎሞን ንእግዚአብሔር ደስ ዘብሎ ነገር እግዚአብሔር ደስ ኢልዎ ክቕበሎ ከሎ ነዊሕ ዕድመ ይሓተትካን ዓወት ኣብ ጸላእትኻ ኣይሓተትካን ሃብትን ክብረትን ኣይለመንካን ምስተውዓል ስለ ዝሓተትካ ምስተውዓል ሂበካ ኣለኹ ካልእ ዘይሓተትካን እውን ሂበካ ኣለኹ ስለዚ ምስተውዓል ሃበኒ እሞ ንሕግኻ ክሕልዎ ብሙሉእ ልበይ እውን ክገብሮ እዩ ስለ ቃላቱ እግዚአብሔር ዝተመስገነ ይኹን ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማርቆስ ምዕራፍ 7 ካብ ቁጽሪ 6 ክሳብ 7 ንሱ ከዓ በሎም ኣቶም ጉቡዛት ከምቲ ጽሑፍ እዚ ህዝቢ እዚ ብኸናፍሩ የኽብረኒ ልቡ ግና ካባይ ርሑቕ ግና ምሁሮ ስርዓት ሰብ እናመሃሩ ብኸንቱ እዮም ዘምልኹን ዝብል ኢሳያስ ብዛዕባኹም ጽቡቕ ተነበየ ልበ ኣምላኽ ዳዊት እንታይ እዩ ዝብል ዘሎ ብሙሉእ ልበይ ክገብሮ እዩ ምስተውዓል ኣበኒ እሞ ንሕግኻ ክሕልው ምክንያቱ ካብ ዝደራዕ እዚ ካብ ዝወቐሰ ኣምላኽ ዝንኽወፅእ እዚ ህዝቢ እዚ ብኸናፍሩ የምልኸኒ ብልቡ ግን ካባይ ርሑቕ ስለዚ ብኸናፍርካ ምስ ኣምላኽ ኮንካ
بلبخا خاب أملاخ مرحق كبيد عدا سلازخونا سرعتات كامهارن نمو بملؤ لبي انتاك قبرئ بملؤ لبي كحلوئ كابتي إذا هزب بخنا فريخ فرني بلو بغنا كاباي رحوق كابز بالوقسا من انت فرحق حقها مهارني تزازات كامهارني آنون مستوعالها بنمو نحقها حلوه بملؤ لبيون كقبرو إيه سلازي كل جزية لبا أملاخ داويت بزعبا وشتون دقيقون كزارب كله أب مزمور داويت 19 تقصر 14 وإجزابير كوحين مدحانيين مسبلة قالات أفين حسابات لبين أبكرميها بهوب يهون قالات أفين حسابات لبين أبكرميها بهوب يهون أب قصري 35 بؤو باهي للنئمو بمجدد إزازاتك عملالسن بؤو انتاي لني باهي لني سلازي هلو كنا تاتو خنقر كله نتئزاز نمحلاو حق هايمانوت نمفزام زي كونس بزعبا تئزازات اكزابير بزعبا مجد اكزابير كحسب كذكر كله وشت انتاي يبلو نيرو باه يبلو نيرو بؤو باه يلنيمو بمجد تئزازاتك امالالسالو باه مبال حقوس مخان نسألوت كنتس كلنا تاوانو دا ساعة أخيلو انداغرو منان دقاس زيس أقابكو تاوانو خينو كيلس حجي تسي أمس أملاح كراخبية حجي مستنوغوس نغستات كراخبية زبل باهقن حقوسن أوش أنا خمس بؤو باهيلوني أمو بمقادة إزازاتك أملالسن بزحات بزعبها اللاوي اكزابير بزحبها حق اكزابير بزعبها صدق اكزابير بزعبها فرد اكزابير كذكروا خلو قدسان اكزابير انتاي وشتم به إبل حدا خابهم نبي إرمياس مستخلو فتنو مستخلو صوب مستخلو مكرو مستخلو سغايو أب معراف 10 و5 قصر 10 شدشة وإكزابير أملاخ سراويت نقالات كا مسرخبكو بلعخو بسمكات سميئمو قالات كا حقوسين في السهل البين كون بسمكات سميء سلاز خبره سلاز عرفه سلاز تتقمع أيكونن ملو عدميو بسقاين بمأسرتن بمكران زحالفن اي أملاخ سبي يخون نمبر نقالات كا مسرخبكو بلعكو بسمكا تسمي ناتكائل نا إجزابير مخان تراي نا إجزابير أقلقال نا إجزابير أماني نا إجزابير فطور نا إجزابير ولد مخان تراي كساب كندي عبي مخانو أستوعيلو يحقوس نيلي سلازغا أيو لبا أملاخ داويد بزعبا مستوعال بزعبا ودو سلمون كزارب كله بو باهيلني إمو بمجدد إزازاتك أملالسني أب قدامي زينا موائل نعرف 19 كزر 10 نودي سلمون ون تإزازات كان مسكرات كان حقيقات كان كحلو نخلو دما خقبرو نزنعو إلى زداله هو أداراشون كسرحو فصوم لبي هابوي لب أملاخ داويد أبتزنا برا بهيوتو ترايزي كونس أودو نودي فصوم لبي هابوي ناب أملاخ زما حصومو سلمون يعقوبن كل جزيه قدس بيت ክርስቲያን سلمون أبتناي مجمريا هيوتو هنياتو هيوتو أبزح سلازكافافل سلمون تطببኛ تناي مجمريا هيوتو مس أملاخ زجمرو جمارو أملاخ أب يروساليمن أب قباءنن كلت تجزية تجليسلو إذا فلت هيوت نعو سلازيك أسألو خسام مود أتا سلازيز نعجن كل جزية قدس بيت ክርስቲያን بزعبات إجزابير زهوت أباب تجلس كلا أبابنيا سلمون تتأبابنيا أبناء مجمرتا هيوتو سلازي لب أملاخ داويد نودي انتهابو فلسوم لب هابو انتهي كقبر تأزازات كان مسكرات كان حقيقات كان كحلو نخلو دما كقبرون كحلوان مئنتي انتهي قبرو فلسوم لب هابو سلومي سلا هيوتنا لومي سلا دكنا سلومي سلا مسارحتنا سلومي سلا مقادستنا مقالقلتنا إذا عينات زخنصليك بأننا نهيوتنا نسدرانا نودي سلمون تأزازات كان مسكرات كان كحلو نخلو دما خقبرو نتزي نعو إلى زداله هو أداراشون كسرحو فصوم لبي حبو أبو ترى سالسين شدوشن نابهيوتي ملس
نلبي نام مسكرات كامبر نفس السعة جنزب أي تزبلوي نلبي نابي نام مسكرات كايل بس شو حق زي بتزح حلفنا تقيس ولو مسكرات كازبل حجون كتغصيو سماعت مالت مسكر مالتي سماعتات تبلو فتوم زلع على هي أمهان إجزابير مالت هيوتهم زوفيلو سماعتات يوم نلبي نام مسكرات كامبر نفس السعة جنزب أي تزبلوي اندحر لبنا نفس السعة جنزب زنبيلو أأمرنا يدفنمو مسكرات إجزابير كنذكر يترف كنقبرون كنبرولونسي كنذكرونا ينقلين سلازي نلبي نام مسكرات كامبر نفس السعة جنزب أي تزنبل لبنا ناب السعة جنزب انت دا زنبيلو ويثانان مرحينا نيس كريستوس أو انجيل ماتيوس معرف 10 قصري 30 انت عايزبل مساي زي كونه مقانق انت ايو ات مساي كوينو زي اكب كأي زوري أنا أبتي الله نفسي أقلي له وفي له خنبل نخلينا ات زي اكب انت ايلو زي تأكب انت الليها كتزري إغاي سلازي انت عايزبل نلبي نام مسكرات كا أزن بلو نلبي نام مسكرات كا أزنعيو أم مسكرات إجزابير انت زي صنيعوكن انت نابي زنبيل اللو نفس السعة جنزب زنبيلو إجزابير كابس 5 سورناي كساب كندي كبيد مخانو ويتانان مدحينا نيس كريستوس أو انجيل ماتيوس معرف شدوشة قصر 24 انت عايزبل نخلت تقويتوت كجزاء زخئل يلبون وينتحدث أليو نتحدى يفتو ويكا نتحدث عزيزو نتحدى ينعق نأملخ النجنزبن كتكنزو أيكون لكم أبزناي نبرت زبن ويكا ماترياليزم إيج زبلوه لومي لعامنا خنتري لعامنا خنكدن لعامنا خنبلع لعامنا خنرأي لعامنا خنشيم إذا كلنا عالمنا شجر زمس الله زلو نسي سلازي نلبي نام مسكرات كامبر نام منتاي نفس الساعة جنزب أي تزبلون خنياتو كس الساعة جنزب كساب كندي سرام حاتيات مخانو خجلس كله هاري قدس باولوس أبك أدماي نابتيميتي وسابز صحافو ملأختو معرف شديشة كاب شديشة ساب 10 5 جناخ أملخو مسي أخلن نمبال عبير بهاي أملخو مسا أخلن نمبال عبير بهاي مالت ناب علم حنتو كيامز أنا نمو حنت خنوسد هاي كألنان كلمنان كدانان تلو الناس نسو يا أخلنا إيوي إذا تطبقوا الثانية بذا خنصنع عند زي كيلنا إذن ده زي كوينو علامانا إذن ده زي كوينو رأينا جن بقول نزلوا خجلس كلها خاطرت الشعاتة اتهم كهبتهم وزدولي جنا أفتنان مفنتران أبزح نسبنا مبراسن تفاعتن زستمو ناي عشنات قدعات تمنيت يوم زود كول اتفقر جنزبسي سر كل خفاتي مو قال يوم نعقنا تماتاترو كاب امنات زنبلو نابرو اسمون بزح سقاي امسوي ازي اتهم مس املاخ زي اللو اب امنات املاخ زي بلوم نا املاخ زي فلتو اب علم زنبرو طراي اندزخون نيرو ترى نجر مخني نلبي نام مسكرات كامبر نفس الساعة جنزب اي تزبلو أمرنا بس الساعة نبرة بس الساعة جنزب عند حرت واحيته بملؤ سلازي دفن كنستوع علينا خلينا أملاخ قريبة لنا سلازي بزعبا يهودا أنت إذا صحيح زلوا ونجلاوي يوحنس ساب معرف 10 تغلته قصري 4 حساب شدشة كابتوم دك مزامرتو حدا اتخذ حزو زلوا يهودا أسكرتها ودسمون جنا إذا قريك أبزي كما يقدان 300 دريم تشيتوس ندخاتات زي وهاب بلا إذا زبلا سراق سلازخونا ينبر ندخاتات حالي اللوم أيكونن محفوظة مسؤول نبرة كابتب أزعاتون يلعل نبرة زعبير يقرأي بلالنا عوش بيت خريستيان كون كان سيطان مقلقال طعم يمثلي لو مبوتان طعم أيكونن جن طعم يمثلي أبقوا بقى كريستوس مستوم 10 تخلته تغوزيرو ليتن معالت المسؤول داو على النحدره إذا كله تأمرات كجبر موتان كتنسى لمسامات كنسى عورات كنوكح النار أيه كله كل جزء كابت استوهب وحدر انتهى يجبر نبره أنت أبي بالنبره اللي يوحنس وانجيلها قويت عيس كريستوس بلقم زخوانه هيا وقالوا انت عيلوه
دخاتات سي كل جزية مسؤمال مس كل جزية مساخم على صبق كتقبر لهم أنت دليهم سي كتقبر لهم تقوليهم نعيد صباح يترخبون يوم مو ذا سبيت صبق يا جراس لم تايتركموا سلم تايتسهر وايلو حفش شاوز هون حسابه بنبر نسخة خمسين دقيقة أيبولون سلازي سراق سلاز هون كابت توهبو حدري يلعل سلاز نبره بزعبا قلاو تقوم منبر بزعبات حسبيت وي بزعبات زيتي بزعبا اتوم دخاتات حاليو ايكونن ازي زبله سراق سلاز هون منبر ندخاتات حالي لو ما يكونن محفودا نبره مسؤ نبره كابت زاتوون يلعل نبره زابير يقري بللنا سلاز مسكريستوس كونكا ابيت املاح كونكا قنطبطب كتبل قرباي اندحر امرونا املاح زيبريبو سلاز خايل باملاح داويد نلبي نام مسكرات كامبر نفس الساعه ገንዘብ አይተዝብሉ ኣብ ቁጥር 37 ነዒንተይ ካምር ኣይከንቱነት መለሰን በመገድኻ ህያው ግበረ እንታይ ይኽገብረልና በዓይንና ከንቱነት ከይሪያ ዒንትናስ እንታይ ይኽገብረልና እንታይ ግበረን ነዒንተይ ካምር ኣይከንቱነት መለሰን በመገድኻ ህያው ግበረን እቲ ናይ ልብ ኣምላኽ ዳዊት ጸሎትን መዝሙርን በታሪክ ዝሰምዑ ካብ ቀዳሞት ዝተማሃሮ ዘይኮነስ ካብ ውድቀቱን ካብ ተመክሮኡን ካብ ትምረቱን ተላዒሉ ይዝብሎ እዩ ነዒንተይ ካብ ምርኣይ ከንቱነት መለሰን ምክንያቱም ምርኣይ ከንቱነት ናብቲ ኩሉ ሽግር ዘእተዎ ናብቲ ኩሉ ሓጢያት ዘእተዎ ናብቲ ኩሉ ውርደት ዘብፅሖ ምርኣይ ከንቱነት ኣብ ቃል ኣምላኽ ኣብ ቀዳማይ ሳሙኤል ምዕራፍ 11 ቁጽር 2 እንታይ ዝብል ኮነ ኸ ኣጋምሸት ዳዊት ካብ ምንቃሱ ተንስዩ ኣብ ናሕሲ ቤት ንጉስ ክመላለስ ከሎ ሓንቲ ሰበይቲ ማይ ክትሕፀብ ከላ ኣብቲ ናሕሲ ኮይኑ ረኣያ እታ ሰበይቲ ከዓ ትርኢታ ብዙሕ ጽቡቕ ነበረ ሓንቲ ሰበይቲ ማይ ክትሕፀብ ከላ ኣብቲ ናሕሲ ኮይኑ ረኣያ እዚ ምርኣይ ዝምባሪ ነዚ ምርኣይ እዩ ምርኣይ ከንቱነት ዝብሎ ዘሎ ነዒንተይ ካብ ምርኣይ ከንቱነት መለሰን ነዒንተይ ካብ ምርኣይ ከንቱነት መለሰን በመገድኻ ህያው ግበረኒ ስለዚ ዮሐንስ አጠቃልል አቢሉ እቲ ምርኣይ አዒንተና ክንሽፍና አይንኽእልኒና አዒንተና ብስጋው ነገር ዝሽፈን አይኮነን አዒንተና ብመንፈሳው ነገር በቃል አምላኽ ናብቲ ዝግቦኦ ክርኢ ምጥማት ማለት እዩ ዮሐንስ ብዛዕባ ምርኣይ ክገልጽ ከሎ ኣብ ቀዳማይ መልእኽቱ ምዕራፍ 2 ቁጽር 16 ኩሉ ትብዓለም ዘሎ ፍትወት ስጋን ፍትወት አዒንትን ይብል ፍትወት ስጋን ፍትወት አዒንትን ንብረት ትዕቢትን እዚ ካብ ዓለም ይንበር ካብ ኣቦስ ኣይኮነን ስለዚ ነዒንተይ ካብ ምርኣይ ከንቱነት መለሰን ንሓንቲ ባትሴባ ንሓንቲ በርሳቤ ምጥማት ናብቲ ኩሉ ሽግር ናብ ዝሙት ክወድቕ ሰይቲ ሰብኣይ ክደፍር ንጹህ ሰብ ደም ከፍስስ ነዚ ኩሉ ከዓ ብውዲት ክገብሮ ናብዚ ኩሉ ውድቀት ዘብፅሖ እንታይ እዩ ምርኣይ ከንቱነት ስለዚ ከዓ ፍሉይ ዝገብሮ ማለት بتاريخ ዝተማሃሮ بتاريخ ዝሰምዖ ዘይኮነስ ኣብ ህይወቱ ዝተዓሞ ምረት ዘጋጠመ ውድቀት እናገለጸ እንታይ ኢሉ ነዒንተይ ካብ ምርኣይ ከንቱነት ንኻልኣይ ግዜ ካብኩም ዝመሰለ ውድቀት ከይወድቕ ምእንቲ ንሕና ከዓ ናብ ከምዚ ዝመሰለ ውድቀት ከይንወድቕ ምእንቲ ነዒንተይ ካብ ምርኣይ ከንቱነት መለሰን ኣብዚ ነፀብራቕ ዝበዝሓሉ ዓለምና ካብቲ ዝርአ ዕፅፍታት ዕፅፊ ማለት ብናይ ስነ ፍልጠት ተጠቒሞም ኣብቲ ሓቀኛ ዓለም ዘየሎም رأيات بتجبار كبصح زي كل رأيات ناقلسيوم نأمرونا نابزي أنفتو زمرحو زلوي سلازي زخل خيمة سخلو إن بأملاخ داويد نعينتي كامر أي كنتونت ملسن بمقدخا انتاي قبرني بمقدخا هياو قبرني أبقو صري سالسان شمونتن نتنا فرحات كاز مرحك آلكا أباري خاص نعيو بزيك الأملاخ أفرحت أملاخ كنبر نا أملاخ نفلتو أبقالي نا أملاخ مسفلتنا ينخا نا أملاخ كنفقرون كنفرحون نخيلي سلازي نتنا فرحت كاز مرحك آلكا انتاي قبرو أباريها أصنع عيو كسمعو كقبرو ترازي كونس كسأنع أباريها كسأنع أبوتات بتخرسيان تيامي لهم زلوك الأملاخ نتزا يصنعو قال أملاخ
كنصنع كلنا نعنا يصنعنا قال أملاخ نتزصنعه يصنعه نتنا فرحات كاز مرح قالك تاي غبرو أباريخا أصنعه لازم بزعبها قال أملاخ أب بصلي 8 شعتن وእግዚአብሔር ቃልካ ንዘለዓለም ኣብ ሰማይ ጸኒዕ ይነብር ነተና ፍርሓት ካ ዝመርሕ ቃልካ ታይ ግበሮ ኣብ ባርያኻ ኣጽናዕ እንድሕር ቃል ኣምላኽ ኣብ ልብ ጸኒዑ በቲ ቃል ኣምላኽ ክምራሕ እንድሕር ቃል ኣምላኽ ተመሪሕኻ ንኹሉ ነቲ ዝዓናቅፎን ነቲ ዘጠናንጎን እንታይ ክገብረይ ክሰግሮ ክኽእል እዩ ኣብ መዝሙር ዳዊት 111 ቁጽሪ 10 ፍርሓት እግዚአብሔር መጀመርያ ጥበብ ዝገብርዎ ኩሎም ሰናይ ልብና ኣለዎም ምስጋንኡ ንዘለዓለም ይነብር ነትና ፍርሓትካ ዝመርሕ ቃልካ ኣብ ባርያኻ ኣጽናዕ እዩ ስለዚ ኸኣ ቅድስት ቤተ ክርስቲያን ንግሆን ምሸትን ኩሉ ግዜ ቃል ኣምላኽ ቃል ወንጌል ክንሰምዕ ሰሪዓቶ ዘላ ነትና ፍርሓትካ ዝመርሕ ቃልካ ናብ ባርያኻ ኣጽናዕ እዩ ፍርድታትካ ሰናይ እዩ ኣብ ቁጽሪ 39 ፍርድታትካ ሰናይ ኣብቲ ኩሉ ውድቀት ክበጽሕ ከሎ ወዶ ኣቤሴሎም መፈንቀለ መንግስቲ ገይሩ ከባረሮ ከሎ ሓንቲ መዓልቲ ልበ ኣምላኽ ዳዊት ስለምንታይ ከም ዝትገብረኒ ኢሉ ሓቲቱ ኣይፈልጥን ምክንያቱ ውጽኢት ሓጢያቱ ምዃኑ ይፈልጥ ሓንቲ መዓልቲ እንትኾን ኣብቲ ዝጸበበ እዋን ጸላእቱ ሲዒሮሞ ደቁን ስድሩኡን ሰበይቱን ተማሪኾም እቶም ምስኡ ዝነበሩ ሰራዊት እምኒ ልዕሎም አንጻሩ ክለዓሉ ከለው ዳዊት ገና ኣብ እግዚአብሔር ኣምላኹ ጸንዐ ተባሂሉ ተመስኪሩሉ ስለዚ ፍርድታትካ ሰናይ እዩ ስለዚ ኣብ ህይወትና ኣብ ከባቢና ኣብ ስድራና ብዝፍጸም ኩሉ ናይ ኣምላኽ ስራሕ ወኣምላኽ እስኻ ኣይትጋገን ኢኻ ንዓና ክኸብደና ክእል እዩ ንዓና ክመረና ክእል እዩ ንዓና ዘይክርዳእና ክእል እዩ እግዚአብሔር ግና ብውሳኒኡ ዘይጋገ ኣምላኽ እዩ معرة معريوها أنا زحاسبلكم حساب دحنبر حساب كفو أيكونن تسفان مفلسمتان كهبكم سي حساب دحنبر حساب دح سلازخ أي لبا أملاخ داويد نايز بزلو فردتات كاسناي نت سلازن تاي جبرجن نت زفر حوز عرفي أرحق الله نت زفر حوز عرفي أرحق الله فردتات كاسناي إمو نت زفر حوز عرفي ስለዚ ፍርድታት እግዚአብሔር ኣብ ኩሉ ህዝቢ ፍርድታት እግዚአብሔር በአመንተ ጥራይ ዘይኮነ ኣብ ቀዳማይ ኣብ መሳፍንቲ ምዕራፍ 1 ቅሬታ ኣብ መጽሐፍ መሳፍንቲ ምዕራፍ 1 ቁጽሪ 6 ክሳብ 7 ዘሎ ኣዲን ቦዜቅ ድማ ሃደመ ንሳቶን ገና ደድሕሪ ሲዒቦም ሓዝዎ ዓባይቶ ኢዱ እግሩ ከዓ ቆረጽዎ እዩ ኣዶም ቦዜቅ ድማ ዓበይቲ ኢደ እግሮም እተቆርጹ 70 ነገስታት ኣብ ትሕቲ ማኣደይ ይርፍራፍ ይላቆሙ ነይሮም እዮም እሞ ኣምላኽ ከም ትግብረ ይፈደየኒ እናበለ ናብ ኢየሩሳሌም ኣምጽዎ ኣብኣ ከዓ ሞተ ዕይኡ ዝቐናዓሉ ሓያል ንጉስ ከም ዝነበረ ነቶም ዘዝማረኾም ግን ኩሉ ኣጻብዕቶም ናይ ዳውምን ናይ ኣጋሮምን ኣጻብዕቲ ቆሪጹሲ ኣብ ቅድሚኡ ይገብሮም ስለዚ እንታይ ይገብረሎም ነግብ ፍትፍት ይድርብየሎም እሞ ነቲ ፍትፍት ኣጻብዕ ስለ ዘይብሎም ብኽልተ ኢዶም ከም ዝበትጎና ኢዶም ከም ዝንዳገበሩ ክሪኦም ከሎ ይሕጎስ ነበረ ብዛዕባ ጅግንነቱ ብዛዕባ ሓይሉ ይፈልጥ ነበር ሰብ ዝዘርኦ ስለ ዝዓጽድ ግን ሓደ መዓልቲ ምናልባት ቶም ዝማረኽዎ ከምኡ ይገብር ከም ዝነበረ ይፈልጡ ድዮም ኣይፈልጡን ምስ ማረኽዎ ግን እንታይ ገይሮም ንኹለን ኣጻብዕቲ ናይ ኢዱን ኣጻብዕቲ ናይ እግሩን ቆሪጾም እዩ ሽዑ እንታይ ዝብል 70 ነገስታት ዓባይተ ኢዶምን እግሮምን ቆሪጸ ኣብ ቅድመይ ልፍራፍ ክራቆሙ ይገብሮም ነይሮሞ ኣምላኽ ከም ትግብረይ ተደየኒ ፍርድታትካ ሰናይ እዩ ልበ ኣምላኽ ዳዊት ፍርድታትካ ሰናይ እሞ እንታይ ግበር ነቲ ዝፈርሖ ጸርፊ ኣርሕቐለይ እቲ ብሓሚየት ዝመጽእ ጸርፊ እቲ ብጸለመ ዝመጽእ ጸርፊ እቲ ብኽፍኣት ዝመጽእ ጸርፊ ንዓና ንበረኸት ብውድቀትና ብሓጢኣትና ብድኻምና ዝመጽእ ጸርፊ ግን ኣብ ቅድሚ እግዚአብሔርን ኣብ ቅድሚ ሰብን እንታይ እዩ ውርደት ስለዚ ካብኡ ክርሕቕ ኢኻ ፍርድታትካ ሰናይ እሞ ነቲ ዝፈርሖ ጸርፊ እንታይ ግበረለይ ኣርሕቐለይ ኣብ ማቴዎስ ብዛዕባ ፍርዲ እግዚአብሔር ክገልጽ ከሎ ካብ ትንቢት ኢሳያስ ይዘምጾ
ከየግህድዎ ድማ ኣሕሚሙ ኣዘዞም ማቴዎስ 12 ካብ 16 ጀሚረ ዘለኹ ክሳብ 18 ዘሎ ከየግህድዎ ድማ ኣሕሚሙ ኣዘዞም እቲ ብነቢ ኢሳያስ ዝተባህለ ክፍፀም ከም ዝበለ እንሆ ዝሓረኽዎ ግልያይ ነፍሰይ ዝሰመረቶ ፈታውየይ ኣብኡ መንፈሰይ ክሕድርየ ንሱ ድማ ንኣህዛብ ብፍትሒ ንኣህዛብ ፍትሒ ከውፅእ ኣሎን ኣይከራኸርን ኣይጭድርን ኣብ ኣደባባይን ሓደ እኳ ድምፁ ኣይሰምዕን ፍርዲ ናብ ዓወት ክሳብ ዝበፅሕ ጭፍሉቕ ሻምብቆ ኣይሰብርን ዝተክኽ ፈትሊ ጥዋፉን ኣየጥፍእን ኣህዛብ ከዓ ብስሙ ተስፋ ክገብሩ እዮም ስለ ቃላቱ እግዚአብሔር ዝተመስገነ ይሁን ስለዚ ከዓ ልበ ኣምላኽ ዳዊት ፍርድታትካ ሰናይ እሞ እንታይ ግበር ነቲ ዝፈርሖ ፀርፊ እንታይ ግበረለይ ኣርሕቐለይ እዚ ፀርፊ እዚ ካበይ ዝመፅእ እዚ ፀርፊ እዚ ካበይ ይመፅእ ኣብ ካልኣይ ሳሙኤል ምዕራፍ 16 ቁፅሪ 7 ክሳብ 10 ዘሎ ሽምዒ እቲ ክረግሞ ከሎ ከምዚ ይብሎ ነበረ ኣታ ናይ ደም ሰብ ኣታ ናይ ብልያል ሰብ ውፃእ እናበለ ኣብ ርእሱ ሓመድ ጎኑ ጎኑ እናኸደ ኣታ ናይ ደም ሰብ እናበለ እንታይ ይገብሮ ነይሩ ይፀርፎ ነበረ ልበ ኣምላኽ ዳዊት እንታይ ዝብል ዘሎ ነቲ ዝፈርሖ ፀርፊ እንታይ ግበረለይ ኣርሕቐለይ ፀርፊ ኣይኮነን ዝፀልእ ዘሎ ዳዊት ዝፀልእ ዘሎ ነቲ ንምኽንያት ምፅራፉ ዝኾነ ውድቀቱ እዩ ዝገልጽ ነቲ ዝፈርሖ ፀርፊ እንታይ ግበረለይ ኣርሕቐለይ ኣብ ቁፅሪ 8 ኣብ ካልኣይ ሳሙኤል ምዕራፍ 16 ኢና ዘለና እቲ ኣብ ክንድኡ ዘንገሰካ ኩሉ ደም ቤት ሳኦል እግዚአብሔር ናባኻ መለሰልካ እግዚአብሔር ነዛ መንግስቲ ንወድኻ ኣቤሴሎም ኣብ ኢዳ ሃቦ ንስኻ ናይ ደም ሰብ ኢኻ እሞ እንሆልካ ብኽፍኣትካ ተተሓዝካ ቀፂሉ ኣብ ቁፅሪ 9 እንታይ ዝብል ኣብሻይ ወዲ ጽሩያ ከዓ ንንጉስ እዚ ምውት ከልቢ እዚ ስለምንታይ እዩ ንጎይታይ ንጉስ ዝፀርፎ ዘሎ በጃኻ ከይደ ቆርጾ ፍቀደለይ ኮኖም እናኸደይ ስለዚ መራሒ ሰራዊት ኣብሻይ ወዲ ሓብቱ ንዳዊት ከምኡ ኢሉ ክፀርፎ ከሎ ሓሪቑ በቃ ቁርፅ ኣቢለ ክመፅሲ ፍቀደለይ እቲ ጽቡቕ ነገር ብዘይ ትእዛዝ ንጉስ ሓንቲ ነገር ክገብሩ ከም ዘይክእሉ ምፍላጦምን ምሕታቶምን ዳዊት ኣብ ቁጥሪ 10 ካልኣይ ሳሙኤል ምዕራፍ 16 ኢና ዘለና ክምልሰሉ ከሎ እንታይ ዝብል ንጉስ ገና ኣቱም ደቂ ጽሩያ ምሳኻትም ኮይነ ዝገብሮ እንታይ ኣለን እቲ ዝረግመኒ ዘሎስ እግዚአብሔር ንዳዊት ረገሞ ኢሉ ኣዚዝዎ እሞ ስለምንታይ ከም ዝትገብር ዝብሎ መን ኣሎ እንታይ ኢሉ ታጸሎት እንታይ ኣትብል ነቲ ዝፈርሖ ፀርፊ ኣርሕቐለይ ስለዚ ንዳዊት ረገሞ ኢሉ እግዚአብሔር ሊኢኹ ኣብ ቁጥሪ 11 ዳዊት ድማ ንኣብሻይ ንኩሎም ጋላውኡን ኢሉ እቲ ካብ ከርሰይ ዝወፀ ወደይ እኳ ንነፍሰይ ይደልይ ኣሎ ከመይ ግደ ሕጂ እዚ ብንያማዊ ወዲ ዝገደደ ዘይገብር እግዚአብሔር ኣዚዝዎ እሞ ይርገም ሕደግዎ ብንያማዊ ማለት ዘመድ ሳኦል ንዘመደይ ሳኦል ካብ ስልጣን ኣልዩ ኣብ ስልጣን ስለ ዝመፀ ከምኡ ዝሓስብ ምክንያቱ ስራሕ ኣምላኽ ሳኦል ከም ብኸመይ ከም ተኣልየ ዳዊት ብኸመይ ከም ዝመፀ ኣብ ቃል ኣምላኽ ጥራይና ክነስተውዕሎ ንኽእል እዚ ብንያማዊ ግን ኣታ ናይ ደም ሰብ እንዳበለ ክፀርፎ ከሎ እግዚአብሔር ንዳዊት ፀረፎ ኢሉ ይእኹ ስለዚ ምፅራፈይ እዚ ምፅራፍ እዚ ሕጊ ኣምላኽ ብምፍራሰይ ሰይት ሰብኣይ ብምድፋረይ ዝሙት ብምፍፃመይ ንጹህ ደም ብምፍሳሰይ ዝመፅእ ዘሎ መርገም እዩ ስለዚ ፍርድኻ ሰናይ እዩ እንታይ ግበር ነቲ ዝፀርፎ ነቲ ዝፈርሖ ፀርፊ ምስቲ ዝፀርፈና መጀመርያ ካብ ፀርፊ ክንሕሎ ካልኣይ ከዓ ፀርፊ ክመፅእ ከሎ ምስቶም ዝፀርፉና ዘይኮነስ ምስቲ ንፅረፈሉ ዘለና ርእስትን ምስቲ ንክንፅረፍ ድልዋት ዝገብረና ዘሎ ጎይታ ክንተሓሓዝ ምእንቲ እንታይ ኢሉ ነቲ ዝፈርሖ ፀርፊ እንታይ ግበረለይ ነቲ ዝፈርሖ ፀርፊ ኣርሕቐለይ ስለዚ መርገምን ሓጢኣትን ይኽርሕቐሉ ዝደሊ ዘሎ እምበር ናይ ሳሚ ናይ ሽምዒ ፀርፊ ንዕኡ ንበረኸት ምዃኑ እግዚአብሔር ንዳዊት ፅረፎ ኢሉ ይልኢኽዎ እግዚአብሔር ምስተውዓል ሃበና ስለዚ ካብዚ መንፈስ ምስ ወፃና ካብዚ መንፈስ እንተወፂና ግን እንታይ ኢሎም ወለድና ካብቲ ዘይቅኑዕ ምሳሌታት
أدجن زجبركاس تأيك جبرون تاي مالتي حنت أنت صريفكاس 10 تجزية صرفهم إذا مسكال أملاخ مس أمنت زغير أيقونه سلاز بحالجن كنفلتون جيجا مخانوها كن مسكرلون كن مهرلون جبونا إلى بقى أملاخ داويد انتايلو ناتز فرحوز أرفي أرحق الله نمخنيات أرفي زغوننا مجهاز حق إجزابهر نمخنيات أرفي زغوننا وردت زغوننا نمجهاز إزازات إجزابهر كابز كله خنرحق منتي ناتز فرحوز أرفي انتاي جبر الله ناتز فرحوز أرفي أرحق الله لومي مسداويد كنا فردتات كاسنا إمو ناتز فرحوز أرفي ناتن فرحوز أرفي أرحق الله سلازي سبات كيس أرفونا سبات كي رخبولنا سبات كمز تسميعهمنا خمز خمولو سلناهم كمز خنقبر تريئهمنا خمز خمولنا يم زي كونس انتايلو ناتز فرحوز أرفي أرحق الله مودعتها تقسنا أبقصري 4 إنه تأزازاتك أنافق الله تا منفق تا بهجي أقدمه قلصات سنحيو إنه تأزازاتك أنافق الله بصدقها هياو جبرين بتأزازاتك نتأزازاتك نافق الله إذا منفق طراي زي كنا أبزم معراف زي مالت أب 210 شعتن معراف 230 حدا انت عايزبل تأزازاتك نافق يمو أفيها هبيله بلال تأزازاتك نافق يمو أفيها هبيله لك كمتي أعواف الدين أبتزنوا حالو معلتون كي ترف الدين تمسخ اللاسي مقبي حزات مسخ مزلا فليتن انتاي قبرا أفنها هي بلاي اتحاوي تاوي تدخاء نع خي بلعت نتنسا زمزاتو تراتات مقبي أمسي انتاي تقبرلن أب أفن تقمت ألن مخنياتو كم زنايسب كتهبن كتقبلن يأداو سلازي بلن انتاي انز قبرا أفنها هبلن إزمن على بيمون أملاخ على بيموني سلازي لبا أملاخ داويد تأزازات كان في قيمو أفيها هبلي سلازي كم تنشقاويت هديئن آمينن هديئن طرحا خمزي تمسئ فليتن أفنها هبلن صبايا لبا أملاخ داويد كأملاخ سلقالو يلو سلاز سمويلو أب أفي قال كانت بريلوسي أفوها هبلو نا أملاخ صبايو خمزنا بل سلازي اتي ملسن عيسالوتو عبد 80 حدن كسر 10 أنا إجزابير اتخام مدر جب زوج أو كها أملاخ يمو أفكها هبلو أنا ونكمله إيه قال أملاخ هياوي أملاخ أفكها هبلو يليو أفي ها كبلي أملاخ كأنتاي كجبروي كمله إيه آميني سلازي إنه تأزازات كان أفق الله بصدقها هياو جبرين سلازي زبها جزء فقالت كله أمعراف 4 مزمور داويد 4 قصر شوعتين شمونتن إنه وساكو أبت تقولوا المصحف سليت صحيف الله أملاخي فقد كان مقبار بهجي اللون إت مقبار ترازي كنا نابتن مقبار زمره بهجي اللون حق هاون أوشت للدي سلقالات وجزابير استمسجنا يكون إذا بهجي زي نمنتا علامة إزمزي داويد كسر له كله علامات نيرو بهر أملاخ فلت نيرو داويد هلو كنتاتو مدباتون مس أملاخ بنصر يقمت نيري إذا بحجز إزجبر زلوت إذا ذات أملاخ زنافق زلو سلمنتاي صدق أملاخ زنافق زلو سلمنتاي أمثالي 10 تايلو صدقي نهزب العليا بلو حاتيات جنا وردت حزبتاتي زابير مستوى على هذانا صدق انتاي قبرون حزبتات العليا بلو حاتيات جنا وردت حزبتاتي زابير زستوى أمره هذانا سلازي كل جزء بخبرات بموجس كنا برمنتي اتك زابير بلك النبيات نوسية غير ذهابو أبزداقم معرف 10 شمونتن كاب حدا حسابا 10 زلو إذا حقاقاتين تغيركم كتكبريهم كتصدقيهم كتحقوسيهم كسالتكم كل نجر إذن ده زي غيركم كأي لبا أنصارو تاني مو داتا خم بباية زداقم 10 شمونتن 10 نزا أنا لو مزيزكم زلو زادات إكزابير أملاخكا كتحلوه كتقبرون انت سمع خايو أبزلومي أنا زكاة زلو كل نجرات نيمان نسأقان وين دزيل جسكا نخالوت كتقلقلوم نخالوت عمالخ كتقلقلوم ددحريهم دزي سعب كادما إكزابير اسم برجرة أي كجبركاني بلع لخت كوننبر بتحتي أي كتكون نيخال سلقالات إكزابير استمسجنا يهون إنه تأزازات كان أفق الله بصدقها هياو جبرين
نافقودنا تأزاز እግዚአብሔር نافقودنا حق እግዚአብሔር نافقودنا فرحات እግዚአብሔር نافقودنا قدسنا እግዚአብሔር نافقودنا تبجاونت እግዚአብሔር كهون محرت እግዚአብሔር أملخنا صلت كلهم قدسانن مسكول لهنا يخون أجميرو بسلام زفتصمنا لؤل بحري فتارينا أملاك قدسان ناي بحر مسغانا يبصحيو نتي قدس بيت ክርስቲያን نتهبو أغلغلوت جزيكمن سراحكمن عرفتكمن أوهايتكم بأنقا أدوان بتبعاتن اتكاتاتل وزلهم كا السيادة صادقان أسبتهتان يغفلكم سيقا بيتانان مدحينان يسكرسوسن فقراء أملاخن حبرت منفس قدسن أبصر هاسيون أبلع القدسان أبوتاتنا هواريات كم زوردة حجون أبلع علينا أبلع لخلكمن عصفن دربن كوينيرت سلقالاتو